سلام وسناي كبرى تخطاتلتنا ناب قنالنا فقربس كله انقع بسلام مساكم لو معنتي اتاناي جوب سنتر فورمولار عن لاقي وهات سباي تبل حابيرنا مساهم نخملا حيزنا لكم مسينا علينا سناي مكتال من نيلكم اتا فورمولار Anlage UH2 تبل نزيات مثل نساقا zur Feststellung von Unterhaltsansprüchen aus Schwangerschaft bzw. wegen der Betreuung von nicht-ehelichen Kindern in der Regel während der ersten 3 Lebensjahre. Sache antai malitju ንምጽራይ ወይ ንምርኣይ ንጥንሲ ወይ ንኻብ ሓዳር ወፃኢ ተጠኒሶም ዘለዉ ወይ ተወሊዶም ዘለዉ ህፃናት ዝምልከት ክፍሊት ንምርኣይ ማለት እዩ እዛ ፎርሙላ ንኽትምላእ ዝሓትኹን ከዓ እንድሕር ደኣ ካብ ሓዳር ወፃኢ ጥንሲ ሒዝክን ኣለኽን ወይ ንኻብ ሓዳር ወፃኢ ዝተወልዱ ህፃናት ኣብቲ መጀመርያ 3 ዓመቶም ዘለዉ ማለት እዩ ተኣልያ ወይ ተኣሊ እንተሊኺ እቲ ምክንያት ከዓ እቲ ኣቦ ቆልዓ ክኽእለኪ ወይ ከዓ ክኸፍለኪ ግቡእነት ኣለዎ ብዝብል ስነ ሓሳብ እዩ እዚ ከዓ ከምቲ ኣብታ ዝሓለፈት ቪድዮና ዝገለጽናዮ ቅድሚ ካብ ጆብ ሰንተር ሓገዝ ምሕታት ካል ኣካል ንኽሕግዘካን ንኽኽእለካን ተኽእሎ ወይ ግቡእነትን ዓቕምን ኣለዎ ዲ የብሉን ክርአን ክረጋገፅን ስለ ዘለዎ ናብ ቁፅሪ 1 ክንሰግር ቁጥር 1 ከዓ እንታይ ይብላሎ persönliche Daten der Antragstellerin des Antragstellers እዚ ከዓ ውልቃዊ ሽም ናይቲ ሓገዝ ዝሓትት ዘሎ ማለት እዩ Anrede ወይዘሮ ወይ ኣቶ ፍራው ኣብዚ ሕጂ Vorname ለምሳሌ ቅድሚያ ሽም ሰላም Familienname ሽም ወላዲ ኣርኣያ ለምሳሌ Geburtsdatum ትውልድ ዕለት 7 ወርሒ 11 1985 Nummer der Bedarfsgemeinschaft falls vorhanden እንድሕር ደኣ ቁፅሪ ናይ ጆብ ሰንተር ኣለኩም ኮይኑ ቅድሚ ሕጂ እውን ብዙሕ ተዛሪብና ኣለና ኣብዚ ፅሕፍዎ ናብ ቁፅሪ 2 ክንሰግር ab ቁጥሪ 2 ከዓ እንታይ ይብላሎ Person in meiner Bedarfsgemeinschaft welche schwanger ist oder ein nicht eheliches Kind betreut ውልቃዊ ሽም ናይታ ሰብ እታ ምሳይ ተቐመጥ ዘላ ኣብቲ ናተይ Bedarfsgemeinschaft ትነብር ዘላ ጥንስቲ ዝኾነት ወይ ከዓ ሓደ ካብ ሓዳር ወፃኢ ዝተወልደ ቆልዓ ወይ ብዙሓት ቆልዑት ትዕቢ ዘላ ማለት እዩ እዚ ሕጂ እቲ ነዚ ሓገዝ ዝሓትት ዘሎ ወይ እታ ነቲ ሓገዝ ዝሓትት ዘላ ሰብን ክትኸውን ስለ ትኽእል እቲ ሽም ኣብዚ እውን ልክዕ ከም ዝብል ዓሊልናያ ዘለና ናይ ሰላም ኣርኣያ እውን ኣብዚ ክኸውን ንኽእል ግን ካልእ ኣብነት ክኸውን ምእንቲ እንድሕር ደኣኒ ካልእ ሰብ ኣሎ ኮይኑ ከም ናይ ካልእ ሰብ ክንመልእ ሕጂ ኣንሬደ ኣብዚ እውን ፍራው ቅድሚያ ሽም ፎናመ ገነት ንምሳሌ Familienname ሽም ወላዲ ሃብተ ሚካኤል Geburtsdatum ትውልድ ዕለት 23 ወርሒ 1986 ምሳሌ ማለት እዩ ሕጂ ናብ ቁፅሪ 3 ክንሰግር ኣብ ቁፅሪ 3 እንታይ ይብላሎ persönliche Daten des Kindes der Kinder und des außerhalb der Bedarfsgemeinschaft lebenden Elternteils እዚ ማለት ሕጂ እንታይ ማለት እዩ ውልቃዊ ሽም ናይቲ ቆልዓ ወይ ናይቶም ቆልዑት ኣብ ርእሽኡ ከኣኒ ውልቃዊ ሽም ናይቲ ካብቲ Bedarfsgemeinschaft ካብቲ ገዛ ወፃኢ ዝነብር ዘሎ ወላዲ ናይቲ ቆልዓ ማለት እዩ ኣብዚ ሕጂ Vorname des Kindes ቅድሚያ ሽም ናይቲ ቆልዓ ለምሳሌ ዓወት Familienname des Kindes ሽም ወላዲ ናይቲ ቆልዓ ማለት እዩ ሚካኤል በርሀ Geburtsdatum ዝተወልደሉ ዕለት 5 ወርሒ 3 2015 እንድሕር ደኣ ካልኦት ቆልዑት ኣለዎ ከኣኒ ኣብዚ ንሪኦ ዘለና ክንመልእ ንኽእል ኢና ማለት እዩ ኣብዚ ሕጂ ናይ ካልኦት ክልተ ቆልዑት ክንምላእ ከኣሊ ካብ 3 ቆልዑት ንላዕሊ እንድሕር ኣልዮም ግን ፍልይ ዝበለ ወረቐት ወይ ካልእ ወረቐት እውን ኣብ ካልእ ወረቐት እውን ክፅሓፉ ይኽእሉ እዮም ኣብ ትሕቲኡ ከዓ መፀዋዕታ ማለት እዩ መፀዋዕታ ናይቲ ወላዲ እዩ ሕጂ ናይቲ ኣቦ ቆልዓ ኣንሬደ ሄር ኣቶ ማለት እዩ Vorname des Elternteils ቅድሚያ ሽም ናይቲ ወላዲ ናይቲ ኣቦ ማለት እዩ ሚካኤለ Familienname des Elternteils ናይ ወላዲ ሽሙ ናይቲ ወላዲ ማለት እዩ ናይቲ ቦ በርሀ ድራር Geburtsname sofern abweichend ኣብዚ ሕጂ ንሕዳ ካልእ ሽም ኣለዎ ኮይኑ ብዘይካ ኣብዚ ላዕሊ ተጠቒሱ ዘሎ ማለት እዩ ኣብዚ ክፅሓፍ ክእል ዝተወልደሉ ዕለት ንምሳሌ ዕለት 1 ወርሒ 1988 ዝነብረሉ ኣድራሻ ሽትራሰ ሃውስኑመር ሽትራሰ ሕጂ ብዚ ንምሳሌ L3 ቁፅሪ 1 L3 ሕጂ ኣብ ናይ ማንሃይም ኣድራሻ ስለንጥቀም ዘለና ማንሃይም ብ4 ኣንጎሎ ከም ኳድራት ከም ቁፅሪ ዝሃብዋ ከተማ ኣብቲ ማእከል ከተማ ቁፅሪ ኣድራሻታት ስለ ዘሎ L3 ኣይገረምኩም L3 ከም ሓደ ጎደና
عينت قطع عملتيو BBC لهم سلزخدوه L3 قطر حدا أبزخا gegebenenfalls wohnhaft bei نحد أني مسكال سبنبر الله خير غاني تنورل زلوا مسمنا بزحف post لايتسال قطر نايتا ختما مثالي سوسان شمونتن ميتن سوسان حدن فون أوت تا ختما مانهايم تنورل سوماليتيو لاند خا جرماني أبتات حتى أحجنتاي تبلالا die Vaterschaft wurde anerkannt oder gerichtlich festgestellt. زمالت كأنتي مالتيو اتي أبونت تقبلوا إيو ويكا أمينوا إيو ويجمع اتي أبونت ببيت فردي ترغاغيصو إيو إزبل زلو مالتيو هم انتخوينو أبتات حتى بغطريا تزحيفا زلا bitte legen Sie entsprechende Nachweise vor. مرغاغيصي أقرب بلالو بزمالتيو ناب قصري 4 خنسجر أب قصر 4 خانتا يبلالو unterhalt ማለት ከዓ ንመነባብሮ ተባሂሉ ዝኽፈል ወይ ክኽፈል ዘለዎ ክፍሊት ወይ ሓገዝ እዩ ኣብዚ ሕጂ እንታይ ይብላሉ es liegt ein Urteil ein gerichtlicher Vergleich ein Beschluss eine Urkunde des Jugendamtes oder eine außergerichtliche Unterhaltsvereinbarung über die Höhe des zu leistenden Unterhalts vor. እዚ ማለት ከዓ እንታይ ማለት እዩ ናይ ቤት ፍርዲ ስምምዕ ወይ ውሳኔ ኣሎ ወይ ከዓ ካብ ቤት ፍርዲ ወፃኢ ዝኾነ ብዩግንዳምት ዝተገብረ ውዕል ኣሎ ነቲ ክኽፈል ዘለዎ ክፍሊትን ብዙሑን ዝምልከት ከምኡ እንድሕር ደኣ ኮይኑ ከዓ ኣብዚ ትሕቲኡ ብቀጠልያ እንታይ ይብላሎ bitte legen Sie das Urteil den gerichtlichen Vergleich den Beschluss die Urkunde des Jugendamtes oder die außergerichtliche Unterhaltsvereinbarung in der aktuellen Fassung in Kopie vor. Das ist ein Maleti. In der Herde ani kamti tulot zalaha ወይ ከም ዝኽበሃል ዝጸንሐ ሕጂ ኮይኑ እቲ ናይ ቤት ፍርዲ ወይ እቲ ናይ ቤት ፍርዳዊ ውሳኔ ወይ እቲ ቤት ፍርዲ ዝተገብረ ስምምዕ ወይ ከዓ ካብ ቤት ፍርዲ ወፃኢ ብዩግንዳምት ዝተገብረ ውዕል እቲ ስምምዕ ከዓኒ ብኮፒናቱ ሃበና ይብል ኣብዚ ማለት እዩ ኣብታ ከዓ እንታይ ትብላላ es wird tatsächlich Unterhalt geleistet als Geldleistung zum Beispiel in Bar oder als Sachleistung zum Beispiel Unterhalt Verpflegung. እዚ ከዓ እንታይ ማለት እዩ ናይ ብሓቂ እቲ ክኽፈል ዘለዎ ክፍሊት ይኽፈል እዩ ብገንዘብ ጥረ ገንዘብ ወይ ብኻልእ ዓይነት ኣከፋፍላ ወይ ብኻልእ ዓይነት ሓገዝ ንምሳሌ ብመቐመጥን ወይ ብመንበርን ማለት እዩ ኣብ ትሕቲኡ ሕጂ እንታይ ይብላሎ monatliche Höhe in Euro እቲ ወርሓዊ ዝኽፈል ክፍሊት ኣብዚ ተፅሕፎ ኣብቲ ጎኑ ከዓ Art der Unterhaltsleistung ዓይነት ናይቲ ሓገዝ ዝግበር ወይ ዝኽፈል ክፍሊት ማለት እዩ በቀጠልያ ከዓ እንታይ ይብላሎ bitte legen Sie aktuelle Nachweise zum Beispiel Kontoauszüge vor እዚ ማለት ሕጂ መረጋገፂ ግዝያዊ ዝኾነ መረጋገፂ ኣቕርብ ንምሳሌ እቲ ናይ ባንክ ወረቐት ገንዘብ ዝኣትወሉ ናይ ባንክ ወረቐት ማለት እዩ ኣብ ትሕቲኡ ሕጂ ከዓ እንታይ ይብላሎ ካልእ es wird kein Unterhalt geleistet, aber der Unterhalt wurde schriftlich, mündlich durch einen Vertreterin eingefordert. እዚ ሕጂ እንታይ ማለት እዩ እቲ ክኽፈል ዘለዎ ብሓቂ ይኽፈል የለን ግን ክኽፈል ከም ዘለዎ ብጽሑፍ ብቃል ወይ ብወኪል ሓቲተ ወይ ሓቲተዮ ወይ ኣመልኪተሉ ኣለኹ ይዝብል ከምኡ እንተኾይኑ ከዓኒ ብቀጠልያ እንታይ ጽሑፍ ኣሎ bitte legen Sie den Schriftverkehr soweit vorhanden vor und erläutern Sie diesen gegebenenfalls auf einem gesonderten Blatt እንድሕር ደኣኒ ከምኡ ኮይኑ እቲ ጽሑፍ ጌርካ ዝጽሓፍካዮ ጽሑፍ ኣቕርብ እንድሕር ኣለካ ኮይኑ ኣድላይ እንተኾይኑ ከዓኒ ንዕኡ መረዳእታ ዝኸውን ኣብ ፍልይ ዝበለ ወረቐት ፀሓፍ ይዝብል ማለት እዩ ከምኡ እንተኾይኑ ኣዚኣ ትመልእ ማለት እዩ ኣብታ ደኣ ከዓኒ እንታይ ትብላላ es wird kein Unterhalt geleistet es wurde auch kein Unterhalt eingefordert እዚ ሕጂ እንታይ ማለት እዩ እቲ ናይ መነባብሮ ሓገዝ ገንዘብ ኣይክፈልን ኣሎ ንኽኽፈል እውን ኣይሓተትኩሉን ኣለኹ ይብል ማለት እዩ ሕጂ ብዛ ትሕቲ ኣብ ቀጠልያ ከምኡ እንተኾይኑ እንታይ ይብላሉ bitte schildern Sie gegebenenfalls auf einem gesonderten Blatt warum Sie keinen Unterhalt eingefordert haben በጃኻ ወይ በጃኺ ኣድላይ እንተኾይኑ ከመና ወይ ዝያዳ ቦታ እንትድሊካ ኣብ ካልእ ወረቐት መግለፂ ወይ ሓበሬታ ሃብ ወይ ሃቢ ስለምንታይ ክሳብ ሕጂ እቲ ክኽፈል ዘለዎ ክፍሊት ዘይሓተትክሉ ወይ ዘይሓተትካሉ ይዝብል ማለት እዩ ከም አንተ ኮይና ኣብዚኣ ትመልኡዋ ናብታ ትሕቲ ኣኽንሰግር ኣብ ትሕቲኡ ሕጂ እንታይ ይብላሎ der Elternteil der außerhalb der Bedarfsgemeinschaft liegt erzielt Einkünfte aus እዚ ሕጂ እንታይ ዝብሎ እቲ ካብቲ ናይ Bedarfsgemeinschaft ካብ ዝሓባር መነባብሮ ወፃኢ ዝነብር ዘሎ ክፋል ወላዲ ወይ ወላዲ እዚ ዝስዕብ እቶት ኣለዎ እሱ ከዓ እንታይ ማለት እዩ ኣብዚ ሓደ ብላሎ Arbeit Tätigkeit ሰሪሑ ዘእትወሉ ማለት እዩ ኣብታ ካልእታ ከዓኒ
selbstständiger Tätigkeit نفسه خيلو ويتكال غيرو ناتو زأتولو غنزب تخينو خا أبزيا sonstigem Einkommen نحد أخالة عينة أتوتالو خينو خاني أبزيا تمولو ماليتيو أفتتحتو حجين تايبلالو monatliche Höhe des Einkommens in Euro ورحاوي أتوتو بإيرو خنده إيلو حتى اللفظ مالتي بقى تالي حاجين تايسقفا مالو gegebenenfalls geschätzt مزخاني ولا قمت انتلك خنده كندزخ أتو يخيلي تبليون دحرالو خينو ونابز صحاف يمزول زلو أبتاقونا خاني Art des sonstigen Einkommens عينت نايتي كال عينت أتوت زلو وخنتاي زباجي أبزيات أبتاقونا مالتي أبتا تحت أزلا خنكيد Ich werde bzw. meine Partnerin, mein Partner in meiner Bedarfsgemeinschaft wird im laufenden Unterhaltsverfahren vertreten durch. Sie ማለት ከዓ ኣነ ወይ እቲ ምሳይ ዘሎ ብፃየ ኣብዚ Bedarfsgemeinschaft ናይ ሕጂ ብፃየ ማለት እዩ ነዚ ናይ ሓገዝ ክፍሊት ዝምልከት ጉዳይ በዚ ዝስዕብ እየ ዝውከል ወይ በዚ ዝስዕብ እዩ ዝውከል ዝብል ኣብ ትሕቲኡ ሕጂ እንታይ ይብላ ኣሎ das zuständige Jugendamt Beistandschaft ኣብዚ ሕጂ እቲ ዝምልከቶ Jugendamt እቲ ዝምልከቶ Jugendamt ሕጂ Beistandschaft ክበሃል ከሎ እቲ Jugendamt ንኽምልከቶ ወይ ነቲ ጉዳይ ንኽጅምሮ Beistandschaft ወይ ውክልና ዓይነት እዩ ሃበና እዮም ዝብሉኻ እቲ Beistandschaft ሕጂ የፈርሙኻ እሶም ሕጂ ኣከንዳኻ ኮይኖም ምስቲ ኣቦ ወይ እቲ ክኸፍል ዘለዎ ተራኺቦም ናትካ ጉዳይ የሳልጡ እዚ Beistandschaft እዚ ሕጂ ኣብ ዝኾነ ግዜ ክትስሕቦ ትኽእል ኢኻ እዚ ዘይፈልጡ ብዙሓት ኣለዋ ወይ ዘይፈልጥ ኣለዋ ማለት እዩ ናይ ግድን ኣይኮነን እንድሕር ዳኣ ዘይደሊኻ ብናይ Jugendamt መገዲ ክኸይድ እቲ ናይ Jugendamt Beistandschaft ፈሪምካ እንተሊኻ ኣብ ዝኾነ ግዜ ክትስሕቦ ትኽእል ኢኻ ክትስሕብዮ ትኽእል ኢኻ እዚ ኣላ ሓንቲ ኣብታ ትሕቲ ኣኻ እንታይ ትብላ ኣላ eine Rechtsanwältin einen Rechtsanwalt እንድሕር ዳኣ ብጠበቓ ኮይኑ ዝውክል ከዓኒ ተወኪል ዘሎ ከዓ ኣብዚ ኣኻልእታት ትምልኣ ማለት እዩ ትምልእያ ኣብታ ትሕቲ ኣኻ eine Betreuerin einen Betreuer እንድሕር ዳኣ ካልእ ሓላፍነት ዘለዎ ሰብ ተመዚዙ ኣሎ ንዓኺ ከዓኒ ንዓኺ ኣክንዳኺ ኮይኑ ንዓኺ ዝውክለልክ ናትካ ጉዳይ ዘማልእ ኮይኑ ከዓ ኣብዛ ትሕቲ ዘላ ትምልእ ማለት እዩ ab ትሕቲኡ ከዓ እንታይ ይብላ ኣሎ Name und Anschrift des Jugendamtes bzw. der Vertreterin des Vertreters እዚ ማለት ከዓኒ ሽምን ኣድራሻን ናይቲ Jugendamt ወይ ከዓኒ ናይቲ ወኪል ማለት እዩ ዝብል ዘሎ ኣብ ትሕቲ ሕጂ እንታይ ትብላ ኣላ Ich bestätige, dass die Angaben richtig sind. እዚ ሂብየ ዘለኹ ጽሑፍ ልክዕ ወይ ሓቂ ምዃኑ የረጋግጽ ኣለኹ ትብል ማለት እዩ ሕጂ ኣብ ትሕቲኡ ከዓ ኦርት ዳቱም ኦርት ማለት ቦታ እዩ ዳቱም ከዓ ዕለት ምሳሌ ከተማ በርሊን ዕለት 15 ወርሒ 6 2020 ኣብዚ ኣኻኒ ታጎና ከዓ Unterschrift Antragstellerin Antragsteller Firma ማለት እዩ ኣብዚኣ በቀጠልያ ጽሑፍ ዘሎ ከዓ by minderjährigen Unterschrift der des gesetzlichen Vertreterin Vertreters ተትዕድመ እንድሕር ዳኣኒ ኮይንኪ ከዓኒ እቲ ወኪል ናትኪ ወይ ሓላፍነት ዘለዎ ኣብዚ ኣኽፍርም ኣለዎ ማለት እዩ ክቡራት ተኸታተልትና ፎርሙላር ኣንላገ ውሃ ክልተ ኣብዚ ኣወዲእና ኣለና ናብ ካልእ ፎርሙላ ናክንሰግር ክቡራት ተኸታተልትና ክሳብ ሕጂ ምሳና ብምጽናሕኩም እንዳኣመስገና ዝኾነ ዘይበርሃልኩም ነገር እንድሕር ዳኣ ኣሎ ኮይኑ ብኮሜንት ወይ ብኢሜይል ጌርኩም ክትሓቱና ትኽእሉ ኢኹም እዚ ንዓዩ ዘለና ዕዩ ሓጋዝን ኣገዳስን ትብልዎ እንትኾንኩም ከዓ ሳብስክራይብ ጌርኩም ተኸታተሉና ኣብታ ቀጻሊት ቪድዮና ከዓ እታ ኣንላገ ፎርሙላር ውሃ ጥራይ ትብል ብሓባር ንክንመልኣ ሒዝናልኩም ክንመጽእ ኢና ብሰላም ይራኽበና